ሁላ ናይ መጀመርያ ግዜ እዩ ማለት ኣይኮነ በብግዜኡ ተምሃሮ ኣብ ትግራይ ዘሎ ዩኒቨርስታት እናመፁ ይምሃር እዮም ሕዚ ምግላፅ ንደልዩ ዘለና ተዘሎ ፖለቲካ ኩነታት ናይ ዓዲ ዕግርግር እውን ኣብ ብሄር ዝተመሰረተ ጠቕዓታት እውን ዋላ ናይ ተጋሩ ተምሃሮ ዘይተረፈ እውን ዘጋጥም ፀገማት ስለ ዘሎ ምስ ተኣሳሲሩ ዝተፈላለየ ትርጉምን ኣተሓሳስባን ስለ ዘሎ ነዚ ግልፂ ምግባር ስለ ዘድልየና እዩ። ክሕተት ንሳት እውን ብኣግባቡ ክሓቱ ዝምልስ ኣካሉን ብኣግባቡ ክምልስ እንተዘይመለሰ እውን ናብ ባእስን ናብ ቅጥቅጥን ረብሻ እንተይኮንስ ደጊምካ ተሓትት ክምለስ ንዝለዓለ ኣካል ተፍልጥ ተካይዳ ሰላማዊ ብዝኾነ ሕጋዊ ብዝኾነ መንገዲ እምበር ናብ ጉልበት ሓደ ውልቀ ተምሃራይ ስለ ዝተባእሰ ናብ ብሄር ምቕያር ክውገዝ እዩ ዘሎ። ሓደ ውልቀ ተምሃራይ ስለ ዝተባእሰስ ናይ ሃይማኖት ባእሲ። ስለዚ እዚ ክዕፆ ኩሉና ኢና ንሰርሕ ዘለና እንቶ ኣብ ምሳን ኣብ ኢዶም ኣለዉ ተባሂሉ ኣብ ካልኦት ቆልዑ ሓደጋ ጉድኣት ምላሽ ብፍፁም ኣይሕሰብን ኣይትግበርን እያ ትፈጥር ይፈጥር ኣብ ልዕሊ ትግራዋይ ዝኾነ መጥቃዕ ክፍፀመ ይንደልን እንተትፈፀመ እውን ግን ምላሽ ኣብ ተምሃሮ ይንገብር ክንገብሮ ኣይንክእል ምስ እዚኣ ፖለቲካን ኣይትፈቅድን ህዝቢ ውና እውን ትኾነ ባህሉን ታሪኩን ኣይፈቅደሉን ኣኸቢርካ ምኻድ እዩ ተኸባቢርካ ምኻድ እዩ ትልምድናን ታሪክናን። ስለዚ ደጊምና ደጋጊምና ክነረጋግፅ እንደሊ ኢና ተምሃራዊ ነቲ ቤተሰብን ካሊእ ስለዚ ቤተሰብ ከይተጨነቐ ሓደ ነገር ከይኮኑ ከይበለ ከይተሰከፈ ደቁ ክሰድድ ንሕና እውን ከም ደቅና ከምንሒዞም ከም ደቅና እውን ከምንከታተሎም ሽግር ተፈጢሮምን ንምዕዶም ክንምክሮም ንሕግዞም ፊት ንፊት ክንገጥሞም እንተይኮነስ ኣብ ጎኖም ኮይና ድሕሪኦም ኮይና ንሕግዞም ከምዝኮና ንፈቱ ኣብና እውን ኣብ ፖለቲካና ዝተባላሸ ፖለቲካ የብልናን ብሄር ብሄረሰብ ብኣግባቡ ኢና ንተኣናግድ ኣብ ካሊእ ቦታ ዝኾነ ሽግር ተፈጢሩ እዩ ወይ ትግራይ ተወቂዑ ተባሂሉ መልሲ ብሄር ብሄር ሰብ ነቋፀርካ ምውቃዕ ተቐባልነት የብሉ ኣይገበርና እየን ካብ ዝኾነ ይኹን ክልል ይምፃእ እታ ዘጋጥመትና ሓደጋ ዓዲግራት እያ ነራ ሓደጋ እያ ጉድኣት እያ መሕፈሪት እያ ቀጥታ ስጉምቲ ወሲድና ኢና ኣብ ኣይዱ ዘእተወ ብሕጊ ልዕሊ ኩሉ ግን ከይቅፅል ነቲ ተምሃራ ይኹን ተከባቢ ዝነበረ ህዝቢ እውን ኩሉ ተንቀሳቂሱሉ እዩ። ስለዚ ፅቡቅ እዩ ነይሩ ክበሃል ይከኣል እዩ ካብ ዝወፃእ ኣብ ትግራይ ብዙሕ ሽግር ዝነበረ ይኮነን ኣስክሬን ንቕበለሉ ግዜ ነይሩ እዩ ተምሃራይ ኣስክሬን ንሕና ግን ኣስክሬን ኣይኮና ንስድድ ነርና ካብ ዝኾነ ይኹን ብሄር ዝመፀ ሓሊና ሰላሙ ሓጊዝና ብደንቢ ተማሂሩ ናብ ቤተሰቡ ከይድ ደገፍ ምትሕባር ኢና ንገብር ነርና ከይሰግእ እውን ኢና ንሕና ሓደ ነገር ከይንገብር ትኾነ ንስ እውን ስጋኣት ከይህሉ ስጋኣት ከይህሉ እውን ንብርታት ክወሃብ ካብቲ ዩኒቨርስቲ እውን ካብቲ ዩኒቨርስቲ ወፅእ ዝሰግአ ይነበረ ማለት ኣይኮነን ግን ከይሰግእ እውን ኢና ንቀሳቀስ ነርና። ስለዚ ለዘበን እውን ዝኾነ ይኹን ሽግር ይሃሉ ካብ ዝኾነ ይኹን ዝመፅእ ተምሃራይ ከም ቤተሰብና ከም ደቅና ንከናኸኑን ንከታተሉ ምኳኑና ኩሉ ክፈልጥ ንሶም ክፈልጡ ቤተሰብ እውን ክፈልጡ ዕደጋ ኮን ይኽእል እንዳሻኺ ኮን ይኽእል መንገዲ ኮን ይኽእል ከም ደቅና ከም ኣሕዋትና መንገዲ ምሕባር ትኮይኑ እውን ሕብሮም ኩነታት ክነፍልጦም ኮይና ውን ክነፍልጦም ዘዕደግ ነገር ተህልዮ ኣገልግሎት ዝደልዮም ተልዮምን ከምኡ ስለዚ ካበይ መፅ ኣይኮነ ዘርቆ ፂርና እንተይኮና ተምሃሮ ምኳኖም ኣብ ትግራይ ምህላኦም ጥራሕ ክኽበሩ ክንሕግዞም ክንምዕዶም ከም ዝግባአን ከምታብ ዝሓለፈ እውን ብኣግባቡ ንሓግዝና ዮምፀንሕና ለብዘ እውን ከምኡ ዝተፈጠረ ይፈጠር እንተኾነ ናት መሓሸ ይኸይድ ብዘይተመሓሸ እውን እቶም ቆልዑ ናትና ቆልዑ ከም ደቅና ከም ቤተሰብና ርኢና ከይተሰከፉ ክምሃሩን ክነብሩን ክንገብር ይግባእ ዝብል መሃንዲሳት ኮኑ እዮም ንሕና ንደልዮም መራሕቲ ዓዲ ኮኑ እዩ። እዚ ብጣዕሚ ውፅኢት ዘለዎ ዓመት ንኸውን ንምነየሎም ክኾኑ እውን ናይ ብወገና ሙሉእ ድጋፍ ንገብረሉ ምኾንና ረጋግፅ ፈቱ የመ